ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ሰንበት 7 ሓምለ ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሻም ተወልደ እየ። ብቐንዲ ነጥብታቱ እፍልም። ኤርትራ ኣብ ኒጀር ኣብ ዝቃናዕ ዘሎ ፍሉይ ዋዕላ ኣፍሪቃ ትሳተፍ ኣላ። ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን 523 ተምሃሮ ኣመሪቑ። ኣፍረይትን ኣህለኽትን ብቐጥታ ብምርኻብ ዋጋታት ምህርቲ ሕርሻ ንምርግጋእ ዝወፀ መደብ ንምሕያል ይስራሕ ኣሎ። መሰጋገሪ ወታደራዊ ባይቶ ሱዳንን ልፍንቲ ተቃወምቲ ሓይልታትን ተሰማሚዖም። ኢራን መጠን ፍርያት ዩራንየም እትውስኸሉ ግዜ ከም ዝኣኸለ ኣፍሊጣ። ኣሜሪካን ዕጡቕ ጉጅለ ጣሊባንን ሻውዓይ ዙርያ ርክብ ኣብ ቀጠር ጀሚሩ። ፍሉይ ዋዕላ ሕብረት ኣፍሪቃ ካብ 4 ክሳብ 8 ሓምለ ኣብ ኒያሚ ኒጀር ይካየድ ኣሎ። ኣብዚ ዋዕላ ብቀዋሚ ወኪል ሃገር ኤርትራ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣምባሳደር ኣርኣያ ደስታ ዝተመርሐ ልኡኽ ኤርትራ ይሳተፍ ኣሎ። እቲ ዋዕላ ብሓፈሻ ካብ 4 ክሳብ 5 ሓምለ ዝተኻየደ መበል 35 ስሩዕ ኣኼባ ፈጻሚ ቤት ምኽሪ ሚኒስተራት ጉዳያት ወጻኢ ኣፍሪቃ፣ ብ7 ሓምለ ዝተኻየደ መበል 12 ፍሉይ ዋዕላ መራሕቲ ሃገራት ኣፍሪቃ፣ ከምኡውን ብ8 ሓምለ ዝካየድ ዋዕላ ምውሃድ ሕብረት ኣፍሪቃን ዞባውያን ውድባትን የጠቓልል። ኣብቲ ካብ 4 ክሳብ 5 ሓምለ ዝተኻየደ ዋዕላ ፈጻሚ ቤት ምኽሪ ሚኒስተራት ጉዳያት ወጻኢ፣ ብፍላይ ነቲ ኣብ መጀመርያ 2020 ዝካየድ ስሩዕ ዋዕላ መራሕቲ ሃገራት ሕብረት ኣፍሪቃ ዝቐርብ፣ ከም ኣካል ሓፈሻዊ ተሃድሶ ናይቲ ሕብረት ኣብ ዝተኣመመ ሓድሽ ቅርጺ ኣብ ምርድዳእ ተበጺሑ። ብዘይካዚ፣ ንመስርሕ ትግባረ ነጻ ዕዳጋ ኣህጉር ኣፍሪቃ ዝከታተል ምምሕዳራዊ ቤት ጽሕፈት ኣብ ጋና ክእንገድ ተወሲኑ። መበል 12 ፍሉይ ዋዕላ መራሕቲ ሃገራት ኣፍሪቃ ሎሚ ኣብ ሰዓታት ድሕሪ ቀትሪ ተኸፊቱ ኣሎ። ኣብ ከተማ ዓዲ ቀይሕ ተደኪኑ ዝርከብ ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ትማሊ 6 ሓምለ ኣብ ዝገበሮ ስነ ስርዓት 523 ተምሃሮ ኣመሪቑ። ነቲ ምምራቕ ስነ ስርዓት ዝተኸታተለ ወኪል ኤሪና ፊልሞን ትካቦ ንዝለኣኾ ጸብጻብ ኤርምያስ ገብረልዑል ከቕርቦ እዩ። እቶም ብ17 ዓውድታት ናይ ኮሌጅ ትምህርቶም ዝወድኡ ተምሃሮ 251 ብዲግሪ፣ 272 ድማ ብዲፕሎማ እዮም ተመሪቖም። ዲን ናይቲ ኮሌጅ ዶክተር እስጢፋኖስ ሃይለማርያም ኣብ ዘስምዖ ቃል፣ ንተመረቕትን ወለድን ዮሃና ድሕሪ ምባል፣ ራእይ ናይቲ ኮሌጅ ብዝተፈላለዩ ዓውድታት ምሕደራ ዋኒን ማሕበራዊ ስነ ፍልጠትን ኣብ ኤርትራን ዞባናን ዝበለጸ ማእከል ብቕዓት ብምዃን፣ ኣብ ሃገራዊ ማሕበረ ቁጠባዊ ልምዓት ንጡፍ ተራ ንምጽዋት ከም ዝኾነ ገሊጹ። እቲ ኮሌጅ ንምምዕባል ዓቕሚ ሰብ እውን ዓቢ ኣተኩሮ ሂቡ ይሰርሓሉ ከም ዘሎ ዝጠቐሰ ዶክተር እስጢፋኖስ፣ ኣብዚ ግዜ እዚ ብሓፈሻ 30 መምሃራን፣ ሸውዓተ ካብኦም ንዶክትሬት ንላዕለዋይ ትምህርቲ ናብ ዝተፈላለያ ሃገራት ልኢኹ የምህር ከም ዘሎ ኣፍሊጡ። ሚኒስተር ቱሪዝም ኣስካሉ መንቆሬስ ብወገና፣ መሰረት ኩሉ ምዕባለ ትምህርቲ ምዃኑ ብንቕሓት ክስነ ከሎ ድማ ዝያዳ ኣድማዒ ከም ዝኸውን ብምጥቃስ፣ መንግስቲ ኤርትራ ካብ መትከላት ማሕበራዊ ፍትሒ ብምንቃል ትምህርቲ ንኹሉ ዜጋ ብነጻ ክሳብ ላዕለዎት ትካላት ትምህርቲ እናሃበ ፍልጠትን ልምዓትን ሃገር ብውሽጣዊ ዓቕሚ ክምራሕን ክትግበርን ዝኽተሎ መንገዲ ድሙቕ ውጽኢት በብዓመቱ ይኹላዕ ከም ዘሎ ኣነጺራ። መንግስቲ ኤርትራ ካብ መጀመርታ ናጽነት ኣትሒዙ ካብ መትከል ማሕበራዊ ፍትሒ ተበጊሱ ትምህርቲ ንኹሉ ዜጋ ብነጻ ክሳብ ላዕለዋይ ደረጃ እናሃበ ፍልጠትን ልምዓትን ሃገር ብውሽጣዊ ዓቕሚ ከም ዝምራሕን ከም ዝትግበርን ይጽዕር ኣሎ። ኣብ ኩሉ ዞባታት ተዘርጊሖም ዘለዉ ኮሌጃት፣ ኣብያተ ትምህርትን መሰልጠኒ ማእከላትን ዝፈርዩ ዘለዉ ዜጋታት ንሞያ ዓቕሚ ሃገር ናብ ውሑስ ደረጃ ዘሰጋግሩ እዮም። ኣብዚ ዓመት እዚ ትምረቑ ዘለኹም ደቅና፣ ኩነተ ሰላም ተዋሒሱ ኣብ መላእ ሃገርናን ኢትዮጵያን ጥራይ ዘይኮነ፣ ኣብ ከባቢናን ዞባናን ንፋስ ሰላም ተዘርጊሑ፣ ኣብ መድረኽ ናይ ዘተን ምብጽጻሕን ናይ ምትሕግጋዝ መደባት ኣብ ምስኣልን ባይታ ዘንጽፍ ትስፉው ሃዋህው ትምረቑ ምህላውኩም ዕድለኛታት ኢኹም እሞ ዮሃና እብለኩም። ወኪል ተመረቕቲ ድማ ብዝቐሰምዎ ዓውዲ ኣብ መደባት ህንጸት ሃገር ብሓፈሻ፣ ወፍሪ ልምዓት ድማ ብፍላይ ውፉይ ኣበርክቶ ክገብሩ ዘለዎም ቅሩብነት ኣረጋጊጹ። እዚ ሎሚ ንምረቐሉ ዘለና መርኣያ ናይቲ ሰፊሕ ዕድል ትምህርቲ ንኹሉ ዝብል ብቑዕ ፖሊሲ ትምህርቲ መንግስቲ ኤርትራ እዩ። ንሓደ ተመሃራይ ካብ መባእታ ክሳብ ኮሌጅ ዝውድእ ዝሃለፈን ዋታውን ሞራላውን ደገፋት ዋጋን ጻዕርን ወለድን መምሃራን ህዝቢ መንግስቲ ኤርትራ እዩ። ስለ ዝኾነ ንሕና ተመረቕቲ ተምሃሮ ብዝረኸብናዮ ትምህርቲ ብንጡፍ ኣብ ህንጸት ሃገርናን ብሓፈሻ ብፍላይ ድማ ኣብዚ መንግስቲ ኤርትራ በጊስዎ ዘሎ ልምዓት ኣብ ድርኩኺት ሰላም ብተወፋይነት ክንሰርሕ ቃል ንኣቱ። ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ሎሚ ዓመት ኣብ ዘካየዶ መበል 12 ስነ ስርዓት ትምህርቶም ዝዛዘሙ ብዓውድታት ኣተሓሕዛ ሕሳብ፣ ምሕደራ ዋኒን፣ ስነ ቁጠባ፣ ፋይናንስ፣ ምሕደራ ህዝቢ፣ ባንኪን ምሕደራ ቱሪዝምን ሆቴልን፣ ቋንቋ እንግሊዝ፣ ቋንቋታት ኤርትራን ስነ ጽሑፍን፣ ጂኦግራፊ፣ ታሪኽ፣ ጋዜጠኝነትን መራኸቢ ብዙሃንን፣ ሕጊ፣ ፖለቲካዊ ስነ ፍልጠትን ኣህጉራዊ ዝምድናታትን፣ ስነ ሰብን ስነ ጥንትን፣ ከምኡውን ስነ ማሕበራዊ ዕዮን ስነ ጥበባትን ዝተማሃሩ እዮም። ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ኣብ ዝሓለፈ 10 ዓመታት ልዕሊ 8,000 ተምሃሮ ቀዳማይን ካልኣይን ዲግሪ ከምኡውን ዲፕሎማን ሰርቲፊኬትን ኣመሪቑ ኣሎ። ኣፍረይትን ኣህለኽትን ብቐጥታ ብምርኻብ ዋጋታት ምህርቲ ሕርሻ ንምርግጋእ ዝወፀ መደብ ንምሕያል ካብ ዓዲ ዝጅምር ምምሕዳራዊ ንጥፈታት ይሰላሰል ከም ዘሎ ኮርፖሬሽን ዘራእትን ጥሪትን ኣፍሊጡ። ምሉእ ትሕዝትኡ ጋዜጠኛ ሃብቶም ፍረዝጊ ብመልክዕ ጸብጻብ ኣዳልይዎ ኣሎ። ሚካኤል ሓድጉ ከቕርቦ እዩ። ዕላማ ናይዚ ኣገባብ እዚ ብቐንዱ ኣብ ዋጋታት ኣስፋሕፊሑ ንዘሎ ምውቕቓዕ ብምውጋድ ኣፍረይቲ ጻምኦም ክረኽቡ፣ ተጠቀምቲ ድማ ብርትዓዊ ዋጋ ከገልግሉ ከም ዝኾነ እቲ ኮርፖሬሽን ብተወሳኺ ገሊጹ። ብዛዕባ እዚ ዋና ኣካያዲ ስራሕቲ ኮርፖሬሽን ሜጀር ክብረኣብ ኣብርሃም ኣብ ዝሃቦ መግለጺ፣ ምድግጋፍ ኣፍረይቲ ኣካላት ብሓፈሻ ሓረስቶትን ኣርባሕቲ ጥሪትን ድማ ብፍላይ መሰረታዊ ስለ ዝኾነ፣ መንግስቲ ንምትብባዖም ዘድሊ ቀረብ ኣዝርእቲ፣ ድኹዒ፣ መድሃኒት ጸረ ባልዕ፣ ምክትታል ጥዕና ጥሪት፣ ምህርቶም ናብ ዕዳጋ ዝቕርብሉ ኣገልግሎት መጓዓዝያን ካልእን ብነጻ፣ ከምኡ እውን ደገፍ ንማሕረስን ምሕፋስ ምህርትን ዘገልግላ ማሽነሪታት ብርትዓዊ ዋጋ ክገብረሎም ጀሚሩ ከም ዘሎ ኣብሪሁ። እቲ ዝተሓተ ኣካል ናይቲ ሕብረተሰብ ጸጊቡ ክሓድር ክቐስን፣ እቲ ርሂጹ ዘፍሪ ዘሎ ኸኣ እተን ዘሸግርኦ ነገራት መታን ረኺቡ ብዝግባእ ከፍሪ፣ ንኽልቲኦም እዚኦም ኣካል ናይቲ ሕብረተሰብ ኣገደስቲ ዝኾኑ ኣካላት እዚ ባይታ እዚ ፈጢሩሎም። ጥሪት ብርትዓዊ ዋጋ ናብ ተጠቃሚ ንኽበጽሓን ዝተወስደ ስጉምቲ ብዝምልከት ድማ ሜጀር ክብረኣብ፣ ሓረስቶት ወይ ኣርባሕቲ ጥሪቶም ናብ ኮርፖሬሽን ዘራእትን ጥሪትን ክሸጡ፣ ምርጭኦም ባዕሎም ብቐጥታ ናብ ዕዳጋ ከቕርቡ ምስ ዝኸውን ድማ ብዝተወሰነሎም ዋጋ ብቐጥታ ከቕርቡ ከም ዝከኣል፣ ነዚ ንምስላጥ እውን መንግስቲ ነጻ ናይ ኣገልግሎት መጓዓዝያ ሓገዝ ክገብረሎም ምዃኑ ብምግላጽ፣ ካብዚ ወጻኢ ዕዳጋ ከወቓቕዕ ዝተረኽበ ሕጋዊ ስጉምቲ ከም ዝወሰደሉ ኣነጺሩ። ኣገልግሎት መጓዓዝያ ሓደ ካብቲ ነቲ ሓረስታይ ዝሃሲ ዘሎ ስለ ዝኾነ፣ እዚ ኣገልግሎት መጓዓዝያ ካብን ናብን ናብቲ ዝደልዮ እቲ ፍራይ ብነጻ ከብጽሓሉ እዩ። ኣብዚ እቲ ፍርያት በቲ እቲ መንግስቲ ዝወሰኖ ዋጋ ብኡ ኸኣ ክሽየጥ እዩ። መሰረታዊ ምርግጋእ ንምምጻእ ኣብ ጥሪት ወሲዱ ዘሎ ስጉምቲ ኣብ ቀረብ ኣሕምልትን ፍረታትን ከምኡ እውን ስጋን ውጽኢቱን እውን ክቕጽል ምዃኑ ዝጠቐሰ ሜጀር ክብረኣብ፣ ዓበይቲ ናይ መዕቆብን መመስርሕን ትካላት ገለ ተዋዲዶም ገለ ድማ ኣብ መስርሕ ከም ዘለዉ ብምግላጽ፣ ከከም ኩነታቱ ግዜኡ ሓልዩ ክትግበርን ሓረስቶት ዝሓሸ ኣማራጺ ከም ዝረኽቡ ንምግባር ክስርሓሉን ምዃኑ ኣገንዚቡ። ዋና ኣካያዲ ስራሕ ኮርፖሬሽን ዘራእትን ጥሪትን ሜጀር ክብረኣብ ኣብርሃም ኣብ መወዳእታ፣ ነዚ መስርሕ ንምትግባር ብመሰረት መንግስቲ ዘውጽኦ መምርሒታትን ቅጥዕታትን ኣብ ኩለን ዓድታት ሰለስተ ኣባላትን ሓደ ቀዋሚ ኣቦ ወንበር ዘለወን ኮሚቴታት ይምረጻ ከም ዘለዋ ብምሕባር፣ እቲ መደብ ንኽዕወት እተን ኮሚቴታትን ካልኦት ኣካላት መንግስትን ተሓታትነት ብዘለዎ መገዲ ክሰርሓ ምዃነን ኣነጺሩ። ኣብ ምምሕዳር ከባቢ ንኡስ ዞባ ጊንዳዕ ንጽህና ከባቢ ብምውሓስ ጥዕና ነበርቲ ንምርግጋጽ ዝካየድ ዘሎ ዕማም እናሓየለ ይመጽእ ከም ዘሎ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ መኮነን ገብረ መድህን ሓቢሩ። ነርስ መኮነን ነዚ ዝሓበረ ንዘሰላስልዎ ዘለዉ ኮም ዝሰረቱ ንጹህ ኣከባብን ውጽኢቱን ንምግምጋም ምስ ነበርቲ ጋሕቴላይ ኣብ ዝገበሮ ርክብ እዩ። እቲ ዕላማ ብሰንኪ ጉድለት ጽሬት ክኽሰቱ ዝኽእሉ ተመሓላለፍቲ ሕማማት ንምቁጽጻር ምዃኑ ዝጠቐሰ ነርስ መኮነን፣ ኣብተን ዝተረፋ ምምሕዳራት ከባቢ ከም ዝቕጽል ገሊጹ። ምምሕዳር ከባቢ መትከል ኣቤት እውን ተመሳሳሊ ንጥፈታት ከም እተኻየደ ወኪል ኤሪና ሓቢሩ። ኣብ ምምሕዳር ዞባ ዓንሰባ ዋና ዳይሬክተር ክፍሊ ሕርሻን መሬትን ኮይኑ ከገልግል ዝጸንሐ ኣቶ ባህታ ቴድሮስ ብሃንደበታዊ ሕማም ሎሚ 7 ሓምለ ኣብ መበል 67 ዓመት ዕድምኡ ዓሪፉ። ቅድሚ ናጽነት ን18 ዓመታት ብዝተፈላለየ ሞያታት ሕርሻ ከም ሰራሕተኛን መራሒ ስራሕን ዝነጠፈ ኣቶ ባህታ ቴድሮስ፣ ድሕሪ ናጽነት ካብ 1991 ክሳብ 2000 ሓላፊ ጨንፈር ሃብቲ መሬት ዞባ ጋሽ ባርካ፣ ካብ 2000 ክሳብ 2002 ሓላፊ ጨንፈር ሚኒስትሪ ሕርሻ ዞባ ደቡብ፣ ካብ 2013 ክሳብ 2017 ዋና ዳይሬክተር ክፍሊ ሕርሻን መሬትን ዞባ ጋሽ ባርካ፣ ካብ ወርሒ ጥሪ 2018 ክሳብ ዕለተ ዕረፍቱ ድማ ኣብ ምምሕዳር ዞባ ዓንሰባ ዋና ዳይሬክተር ክፍሊ ሕርሻን መሬትን ኮይኑ ከገልግል ዝጸንሐ እዩ። ኣቶ ባህታ ቴድሮስ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ ሶኒ 8 ሓምለ ፍርቂ መዓልቲ ኣብ መካነ መቓብር ጸጸራት ኣስመራ ክፍጸም እዩ። ምምሕዳር ዞባ ዓንሰባ ብዕረፍቲ ገዲም ኣባሉ ኣቶ ባህታ ቴድሮስ ዝተሰምዖ መሪር ሓዘን እናገለጸ ንስድራ ቤቱን መሳርሕቱን ጽንዓት ይምነ። ክቡራት ተዓዘብትና፣ ክትከታተሉ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ንዜናታት ወጻኢ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ምሳና ጽንሑ። ኣብዚ ሳልስቲ እዚ መሰጋገሪ ወተሃደራዊ ባይቶ ሱዳንን ልፍንቲ ተቓወምቲ ሓይልታትን ተፈጢሩ ዝጸንሐ ኩነታት ብሰላም ንምፍታሕ ኣብ ጉዳይ ንመሰጋገሪ እዋን ዘገልግል ምቕርሐ ስልጣንን ምቋም ልኡላዊ ባይቶን ኣብ መበገስን ኣፈናውን ስምምዕ በጺሖም። ክልቲኦም ወገናት ኣብ ከተማ ካርቱም ኣብ ዘካየድዎ ናይ ክልተ መዓልታት ዘተ፣ ነቲ ንኣዋርሕ ዝቐጸለ ኩነታት ንምህዳእ ክሳብ ምርጫ ዝግበር ኣብ መንጎኦም ምርድዳእ ዝተገብረሉ ምቕርሐ ስልጣን ክህልዮም ተሰማሚዖም። ብመሰረት እቲ ብ5 ሓምለ ዝተበጽሐ ውዕል፣ ክልቲኦም ወገናት መሪሕነቱ ብእብረ ዝበራረይሉ ልኡላዊ ባይቶ ክቐውም ክሰማምዑ እንከለዉ፣ ወተሃደራዊ ባይቶ ን21 ኣዋርሕ፣ ድሕሪኡ ድማ ልፍንቲ ተቓወምቲ ሓይልታት ን18 ኣዋርሕ ነቲ ልኡላዊ ባይቶ ክመርሕዎ እዮም። ምኽትል ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ሌተናል ጀነራል መሓመድ ሓምዳን ዳግሎ ኣብ ዝሃቦ መግለጺ፣ ነቲ ስምምዕ ኣጠቓላልን ጸንባርን ክብል ገሊጽዎ ኣሎ። መንግስቲ ኤርትራ ተኣፋፍነት መሰጋገሪ መድረኽን ክብደት ኣብ ሱዳን ተኸሲቱ ዝጸንሐ ፖለቲካውን ድሕነታውን ቁጠባዊ ባዶሽ ኣብ ግምት ብምእታው፣ ህዝቢ ሱዳን ነቲ ፈተነ ሰጊሩ ናብ መሬት ኣማን ክበጽሕ በቲ ሓደ፣ መሰጋገሪ ወተሃደራዊ ባይቶ ሓላፍነቱን ግዴትኡን ንምልዓል ድማ በቲ ካልእ ንዝገብሮ ዘለዉ ጻዕሪ ክድግፍን ንግዳማዊ ምትእትታው ክቃወምን ጸኒሑ እዩ። ካብዚ ብምብጋስ ድማ ኣፍሪቃዊ ሕብረት ነቲ ኩነታት ኣጽኒዑ ብእወታ፣ ይቕሬታ፣ ካብዚ ብምብጋስ ድማ ኣፍሪቃዊ ሕብረት ነቲ ኩነታት ኣጽኒዑ ብእወታ ክንዲ ዝዋሳእ፣ ገና እቲ ክስተት ኣብ መፈለምትኡ እንከሎ ዝወሰዶ ህዉኽ ስጉምቲ ሓላላኺ ይኸውን ከም ዘሎ ብምጥቃስ፣ እቲ ጉዳይ ካብ ቁጽጽር ወጻኢ ከይከደ እንከሎ፣ ነቲ ኣባልነት ሱዳን ንምድስካል ወሲድዎ ዘሎ ውሳነ ከልዕሎ፣ ህዝቢ ሱዳን ባዕሉ ብባዕሉ ሽግራቱ ብምርድዳእ ክፈትሕ ጥራይ ከም ዝግባእ ክእውጅ፣ ከምኡውን ኣብ ልዑላዊ ጉዳያት ሱዳን ኣህጉራዊ ሕጊ ዝግህስ ምትእትታው ደው ክብል ዝጽውዕ መልእኽቲ፣ ብምኽንያት ናይቲ ኣብ ኒጀር ዝቃናዕ ዘሎ ዋዕላ መራሕቲ ሕብረት ኣፍሪቃ ናብ እዋናዊ ኣቦ ወንበርቲ ሕብረትን ካልኦት ዝምልከቶም መራሕትን ልኢኹ ነይሩ እዩ። ኢራን መጠን ፍርያት ዩራንየም ንምጉዳል ኣብ 2015 ምስ ሓያላን ሃገራት ዝኣተወቶ ውዕል ብኸፊል እተፍርሰሉ ግዜ ከም ዝኣኸለ ብወግዒ ኣፍሊጣ። እታ ሃገር ኣብቲ ስምምዕ ዝፈረማ ሃገራት ኤውሮጳ ንምድሓኑ ይንቀሳቐሳ ከም ዘየለዋ ብምጥቃስ፣ ንመጠን ምምዕባል ዩራንየም ክትውስኸሉ ምዃና ሎሚ 7 ሓምለ ሓቢራ። በዚ ድማ ተግባራውነት ናይቲ ውዕል ጥፍእ ክብል ዝጸንሐ ኣህጉራዊ ስምምዕ ኣብ ሓደጋ ከም ዝወደቐ ማዕከናት ዜና የቃልሓ ኣለዋ። እንተኾነ ግን ኢራን ዕላማ ምምዕባል ዩራንየም ውሕስነት ጸዓት ንምርግጋጽ እምበር ኒውክለሳዊ ንጥፈታት ንምሕያል ከም ዘይኮነ ኣፍሊጣ ኣላ። እቲ ቅድሚ 4 ዓመታት ዝተበጽሐ ስምምዕ ኢራን ኒውክለሳዊ መደባታ ከተቋርጽ፣ ኣብ ልዕሊኣ ዝጸንዐ እገዳ ድማ ክለዓል ዝብል ይርከቦ። ይኹን እምበር ኣብቲ ስምምዕ ዝኸተመት ኣሜሪካ ኣብ መፋርቕ 2018 ድሕሪ ምስሓባን ኣብ ልዕሊ ኢራን ተወሳኺ እገዳታት ድሕሪ ምጽዳቓን ውሕስነት እናሓለለ ከም ዝመጸ ጸብጻባት የረድኡ። ኣብቲ ስምምዕ ዝፈረማን ምስ ኢራን ጽቡቕ ንግዳዊ ሽርክነት ዘለወን ሃገራት ኤውሮጳ እውን ክወሓሳ ከም ዘለዋ ካብ ምግላጽ ሓሊፈን ንምድሓኑ ዝጥቀስ ተራ ከም ዘይተጻወታ እዮም ሰብ መዚ ኢራን ዝወቕሱ። ኣሜሪካን ዕጡቕ ጉጅለ ጣሊባንን ቅልውላው ኣፍጋኒስታን ንምዕራፍ ሻውዓይ ዙርያ ርክብ ኣብ ቀጠር ጀሚሮም። ኣብዚ ሎሚ 7 ሓምለ ዝተኸፍተን ንኽልተ መዓልታት ዝቕጽልን ርክብ እንተወሓደ ትግባረ ናይቲ ኣቐዲሙ ዝረቐቐ እማመ ንምቕልጣፍ ኣብ ምርዳእ ክበጽሑ ትጽቢት ይግበር። ክልቲኦም ወገናት ኣቐዲሞም ኣብ ዘካየድዎ ተመሳሳሊ ርክባት ሰራዊት ኣሜሪካ ኣብ ውሽጢ 18 ኣዋርሕ ኣብ ኣፍጋኒስታን ክወጽእ፣ ድሕሪኡ ድማ ናይ ሰላም ስምምዕ ክኽተም ከም ተሰማምዑ ጸብጻባት ይገልጹ። በዚ ዝካየድ ዘሎ ተደጋጋሚ ርክባት ወተሃደራውያንን ፖለቲካውን ቅልውላው ኣፍጋኒስታን ብሰላም ንምፍታሕ ክሳብ ዝመጽእ ወርሒ መስከረም ኣብ ናይ መወዳእታ ስምምዕ ክብጻሕ ከም ዝኽእል እያ ኣሜሪካ ዘለዋ ተስፋ ትገልጽ ዘላ። ይኹን እምበር እናኸረረ ዝመጽእ ዘሎ ዘይምርግጋእ ኣፍጋኒስታን ብቐሊል ዝሃድእ ከም ዘይመስል ነቲ ኩነታት ብቐረባ ዝከታተሉ ወገናት ይእምቱ። እዚ ከምዚ ኢሉ እንከሎ፣ ሎሚ 7 ሓምለ ኣብ ኣፍጋናዊት ኣውራጃ ቃንዚ ብዝተኻየደ ሽበራዊ መጥቃዕቲ ቦምብ ኣባላት ጸጥታ ዝርከብዎም ብውሕዱ 14 ሰባት ከም እተቐትሉ ተቓሊሑ። በዚ ዕጡቕ ጣሊባን ሓላፍነት ዝወሰደሉ ፍጻመ ልዕሊ 180 ከም ዝቖሰሉ ዝሕብሩ ናይ ቀረባ ተዓዘብቲ፣ ቁጽሪ ምዉታት ክዛይድ ተኽእሎታት ከም ዘሎ ኣሚቶም። ብ5 ሓምለ ኣብ ሰሜናዊ ሸነኽ ኣፍጋኒስታን ብዝተኻየደ ናይ ሞርታር መጥቃዕቲ ብውሕዱ 14 ሰላማውያን ሰባት ከም እተቐትሉ ኣይርሳዕን። ኣብ ኣህጉር ኤውሮጳ ተኸሲቱ ዘሎ ክቱር ዋዒ ንዝመጽእ ክልተ ኣዋርሕ ክቕጽል ከም ዝኽእል ክኢላታት ሜትሮሎጂ ኣሚቶም። እቲ ብክሊማዊ ምምዝባል ከም ዝሰዓበ ዝተገልጸ ተርእዮ ኣብዚ ወርሒ ሓምለ ዝዘሓለ እኳ እንተመሰለ፣ ነቲ ወቕቲ ክረምቲ ናይ ምቕጻል ተኽእሎ እውን ዝለዓለ ምዃኑ ሓቢሮም። እቲ ሕማቕ ኩነታት ኣየር ናብ ኤስያን ሰሜን ኣሜሪካን ክልሕም ከም ዝኽእል እውን እቶም ክኢላታት ብተወሳኺ ግምቶም ሂቦም ኣለዉ። ኣብ ዝሓለፈ ወርሒ ሰነ ኣብ ሓያሎ ሃገራት ኤውሮጳ ዝተኸስተ ተመሳሳሊ ተርእዮ ኣብ ታሪኽ እታ ኣህጉር ዝበርትዐ ምዃኑ እዮም ጸብጻባት ዘረድኡ። ኣብ ገለ ከባቢታት ፈረንሳን ስጳኛን ልዕሊ 45 ዲግሪ ሴንቲግሬድ ሙቐት ከም እተመዝገበ፣ ብሰንኩ ድማ ባርዕ መሮር ከም እተኸስተ ኣይርሳዕን። ሰራዊት ቱርኪ ሓደ ካብ ላዕለዎት ኣዘዝቲ ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ከም ዝቐተለ ኣፍሊጡ። እቲ ላዕለዋይ ኣዛዚ ኣብዚ ሳልስቲ እዚ ምስ ሰሜናዊ ሸነኽ ዒራቕ ኣብ ዘዳውብ ከባቢታት ኣብ ዝተኻየደ ስርሒት ከም እተቐትለ እዩ ሰራዊት ቱርኪ ዝሕብር ዘሎ። እንተኾነ ግን ነቲ ቅትለት ብዝምልከት ብወገን እቲ ዕጡቕ ጉጅለ ይኹን ካልኦት ነጻ ምንጭታት ዝተረኽበ ሓበሬታ ዛጊት የለን። ኣብቲ ስርሒት ዓሰርተታት ኣባላት ዕጡቕ ሰልፊ ሰራሕተኛታት ኩርዲስታን ከም እተቐትሉ ዝገለጸ ሰራዊት ቱርኪ፣ እቲ ስርሒት ክቕጽል ምዃኑ ኣፍሊጡ ኣሎ። ኣብ መንጎ ሰራዊት መንግስቲ ቱርክን እቶም ዕጡቓትን ንልዕሊ 30 ዓመታት ብዝቐጸለ ግጭት፣ ህይወት ልዕሊ 40,000 ሰባት ከም ዝጠፍአ ጸብጻባት ይጠቕሱ። ነዚ ዕለት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ ምሸት።